ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ይመስገን። ንሎማዓንቲ ሕጽር ዝበለ መምሀሪ ዝበልክዎ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ሓንቲ ንእሽተን ዓዲ ሓደ ሓይል መራሒ ነበረ። እዚ መራሒ ነታ ዓዲ ኣመና ጸቕጢ ይገብረላ፣ ከምኡ እውን ቀጻሊ ካብ ዓቐን ንላዕሊ ሕግታት እናምጸ የዋርዶም ነበረ። ነዚ ዝረኣዩ ደቂ እቲ ዓዲ ለባማት ሽማግለ ኸይዶም እንተተዛረቡ ግና ሰማዒ ስኢኖም ዘረብኦም ሸለል ኢሉ ናብ ቤት ማእሰርቲ ይዳርጎም ነበረ። እቲ ህዝቢ ገለ እንክጠፍእ ገለ ድማ ኣብ ዘለዎ ኮይኑ ካብ ምምራር ዝገብሮ ኣይነበሮን። መቸም ከምዚ ኢሎም ድሕሪ ክንደይ መከራ እቶም ህዝቢ ምስ ደቆም ትሒም ትሒም ይብሉ ነበሩ። ደፊሩ ዝዛረብ ግና ዋላ ሓደ ኣይነበረን። ኣብ መንጎ እዚ ኩሉ ህዝቢ ግና ሓደ ዓብዪ ጸገም ነበረ። ንሱ ኸኣ ኣብ መንግስቶም ፍቕርን ስኒትን ኣይነበሮምን። በቃ ወዲ ዓጽመይ፣ ጎረቤተይ እናበሉ ውሑዳት ስምምዕ ኣይነበሮምን። እቶም ነቲ ደጋፊ ዝቃወምዎን ናይቲ ሕማቕ ስርዓት መራሒ ዝድግፉን ኣብ ክልተ ተማቒሎም ነበሩ። እቶም ህዝቢ ድማ ውሑዳት ካብ ምዃኖም ተልዓለ ከምዚ ኢሎም ኣብ ክልተ ምምቓሎም ነቲ መራሒ ዓብዪ ሓገዝ ኮይኑሉ። ምኽንያቱ ንሶም እንተተፋቒሮም ከውድቕዎ ምዃኑ ስለ ዝፈልጥ፣ በቲ ናቶም ዘይምፍቓር ይሕጎስ ነበረ። ከም ደቂ ዛግራ ፋሕ ፍንጭራሕ እንተኢሎም ነንሕድሕዶም ክባልዑ ኣበይ ከየርክቡሉ እዩ ሓሳቡ። ከየፋቕሮም ድማ ወትሩ ሕማቕ እናሓሰበ ንረብሓ ናቱ ይሓስብ ነበረ። ሓደ መዓልቲ ግን ሓደ ካብቶም ናይቲ ዓዲ ሽማግለ ሰብኣይ ናብቲ ዓዲ ብምኻድ ሓደ ብሓደ ደኺመ ከይበለ ነናብ ገዝኦም እናኸደ ምኽርን ማዕዳን እናሃበ ኣብ ሓንቲ ዓባይ ገረብ ናይቲ ዓዲ ከም ዝእከቡ ገበረ። እቶም ዓዲ ድማ ገለን ናይ ልባ ገለን ድማ እንታይ ኣሎ ኢላ ክትሰምዕ ናብታ መእከቢት ዓባይ ገረብ ይውሕዙ ነበሩ። ኩሎም እቶም ዓዲ ተረኺቦም እንታይ ይኸውን ናይዚ ሰብኣይ ዘረባ እናበሉ ክሰምዑ ብሃንቀውታ ይጽበዩ ነበሩ። ካብ መንጎ እዚ ህዝቢ እቲ ለባም ሽማግለ ሰብኣይ ሓፍ ብምባል፣ "ዓበይቲ ዓዲ ከመይ ትውዕሉ?" ድምጺ ክብ ኣቢሉ ተዛረበ። ካብቶም ዓዲ ድማ "ጽቡቕ ደሓን ኢና" ዝብል ግብረ መልሲ ረኸበ። እሞ ናብ ዘረባይ ክኣቱ፣ ሎሚ ሓደ ታሪክ ከዘንትወልኩም እየ። ነዚ ታሪክ ክትሰምዑ ድማ ገለ ትምህርቲ ክትምሃሩ ኢኹም ክብል መለሰሎም። ኣብ ሓደ ጫካ ብጉጅለ ዝነብሩ ኣእዱግ በረኻ እንስሳታት ነበሩ። እዞም እንስሳታት ድማ ንንውሕ ዝበለ ዓመት ብፍቕርን ስኒትን ብሓንሳብ ከም ሓንቲ ገጽ ናይ ሓንቲ ሳንቲም ከይተፈላለዩ ወትሩ ብሓንሳብ ይነብሩ ነበሩ። ከምዚ ኢሎም እንከለዉ ድማ ኣብ መንገዶም ሓደ ጸላኢ ኣትዩ፣ "ንስኻ ሓይል፣ ንስኻ ከምዚ ኢኻ" ኢሉ ብጉጅለ ዝነብሩ ዝነበሩ በበይኖም እናረኸበ ኣብ መንጎ ፍቕሮም ጽልኢት ከሕድረሎም ጀመረ። ከምኡ እውን ናይቶም ኣእዱግ በረኻ ፍቕሪ በብቕሩብ ናብ ጽልኢትን ቅንእን ክቕየር ጀመረ። ድሕሪ ገለ ግዘ ድማ ኣብ ክልተ ጉጅለ ተማቐሉ፣ ከምኡ እውን ኣብ ሰለስተ ክማቐሉ ጀመሩ። ነዚ ዝረኣየ ጸላኢ ድማ ከም ድላዩ ክቆጻጸሮም ጀመረ። ስለዚ ዓበይቲ ዓዲ ከምዞም ኣብ ክንዲ ብሓንሳብ ሓቢሮም ንጸላኢ ዝሰጉ፣ ህዝቢ ንባዕሎም ኣብ መዓቱ ዝኣትዉ ከምኦም ከይንኸውን ንስመር እሞ ብሓንሳብ ንዕየ ኢሎም እቶም ሽማግለ ሰብኣይ ኮፍ በሉ። እቶም ዓዲ እውን በቲ ናቱ ልቦናን ዘረባን ተገሪሞም፣ ካብ ሕጂ ሰዓት ናተይ ናትካ ገዲፍና ሓደ መስመር ኮይንና ብሓንሳብ ኣብ ውሽጥና ዘሎ ጸላኢ ኣውጺና ናብ ግዳም ጸላኢ ክንህሉ ብምባል ነቲ መን ከማይ ኢሉ ነታ ዓዲ ፍቕሪ ከሊእዋ ዝነበረ መራሒ ኩሎም ብሓንሳብ ኮይኖም ከውርድዎን ካብቲ መዓርግ ሓላፍነት ኣውሪዶም በቲ ዝገበሮ ገበን ድማ ግቡእ መቕጻዕቲ ሂቦም ኣብ ቤት ማእሰርቲ ኣእተውዎ። እታ ዓዲ እውን ናብ ናይ ቀደማ ተመሊሳ ሕርሻኣ ብግቡእ ክተማልእ ጀሚራ። ከምኡ እውን ደቂ እቲ ህዝቢ ዘድልዮም ናይ ትምህርቲ ይኹን ሓገዛት ይረኽቡ። ነታ ንእሽተን ዓዲ ናብ ዓብዪ ከተማ ቀየርዋ። ስለዚ ኣሕዋተይ፣ ካብዛ ዛንታ ንመሃሮ ነገር እንተሃልዩ፣ ብሓባር ኮይንካ ዝሰራሕኻዮ ንዓወት፣ በበይንኻ ኮይንካ ዝሰራሕኻዮ ድማ ንዕንወት ከይኸውን፣ ኣብ ኩሉ ስራሕና ብሓባር ኮይንና ንስራሕ ይብል። ጸሓፊ ሄኒ ማማሲ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትረስዕዎ። የቐንየለይ። ሰሰናዩ ንዓኻትኩም።